ቁጠባዊ ሓርነት ንምጉንጻፍ ዝካየድ ዘሎ ጻዕሪ ንኽዕወት ህዝቢ ንዘካይዶ ዘሎ ንጥፈታት ብዝሓየለ ክቕጽሎ ኣመሓዳሪ ዞባ ዶብ ኣቶ ኤፍሬም ገብረ ክርስቶስ ምስ ወከልቲ ህዝቢ ንኡሳን ዞባታት ዓዲ ቀይሕን ሰንዓፈን ኣብ ዝገበሮ ርክብ ገሊጹ። ኣቶ ኤፍሬም ኣብ መግለጺኡ፣ ውሕስነት መግቢ ንምርግጋጽ ዝካየድ ዕማም ብዘመናዊ ስነ ፍልጠትን ቴክኖሎጂን ምስ ዝስነ ዝያዳ ኣድማዒ ከም ዝኸውን ብምጥቃስ፣ ህዝቢ ግቡእ ኣጠቓቕማ መሬትን ባህርያዊ ጸጋታትን ክኽተል ኣዘኻኺሩ። ኣብቲ ዞባ ኣብ ምህናጽ ዝርከባ ዓበይቲ ዲጋታት ምስ ተዛዘማ፣ ኣብ ምውሓስ ትሕተ ባይታዊ ማይን ሕርሻዊ ልምዓትን ልዑል ኣስተዋጽኦ ክገብራ ምዃነን ብምጥቃስ፣ ዜጋታት ተኸፊቱሎም ንዘሎ ናይ ወፍርን ትምህርትን ዕድላት ብግቡእ ክጥቀምሉ ጸዊዑ። ተሳተፍቲ ብወገኖም፣ እናደኸመ ዝመጽእ ዘሎ መስመር መጓዓዝያ ኣስመራ ዓዲ ቀይሕ ሰንዓፈ ዳግመ ግምት ክግበረሉ፣ መስርሕ ምምሃርን ምስትምሃርን ንምሕያል ድማ ውሁድ ስራሕ ክካየድ ዝብልን ካልእን ርእይቶታት ኣቕሪቦም። ኤርትራውያን ነበርቲ ዝተፈላለያ ሃገራት ኣብ ጎኒ ህዝቦምን ሃገሮምን ከም ዘለዉ ዘረጋግጹሉ ጽምብል ናጽነት ሃገሮም ብልዑል ማዕረግ ጸንቢሎም። ከም መቐጸልታ ናቱ ድማ ኣብ ከሰላን ፍራንክፈርትን ዝነብሩ ዜጋታት ጽምብል ናጽነት ብድምቀት ኣብዒሎም ኣለዉ። ከካብ ቦትኡ ንዝበጽሓና ጸብጻብ ኣርሴማ ኣስመሮም ኣዋሂዳቶ ኣላ። ነበርቲ ከሰላ ሱዳንን ፍራንክፈርት ጀርመንን ርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ጽምብል መበል 23 ዓመት በዓል ናጽነት ብድምቀት ከም ዘብዓሉ ከካብ ቦትኡ ዝበጽሓና ሓበሬታ ኣነጺሮም። ኣብቲ ኣብ ስታዲየም ከተማ ከሰላ ዝተኻየደ ማሕበረ ኮም ከሰላን ከባቢኣን፣ ዓበይቲ ዓዲ፣ ሰበ ስልጣን ዞባ ከሰላ፣ ከምኡውን ብኣሽሓት ዝቑጸሩ ኤርትራውያን ነበርቲ ከሰላን ከባቢኣን ኣሕዋት ሱዳናውያንን ዝተረኽቡሉ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ ቃል፣ ቁጠባዊ ሓርነታት ዘረጋገጸት ብልጽግትን ሕፍርትን ሃገር ንምህናጽ ዝካየድ ዘሎ ጻዕሪ ዕዙዝ ሱታፌ ዝሓትት ስለ ዝኾነ፣ ዜጋታት ብምኽንያት ጽምብል ናጽነት መብጽዓኦም ከሐድሱ ኣዘኻኺሮም። ኤርትራውያን ነበርቲ ዞባ ከሰላ መሰረት ናይቲ እናማዕበለ ዝመጽእ ዘሎ ዝምድና ኤርትራን ሱዳንን ስለ ዝኾንኩም፣ ነዚ ዝምድና እዚ ናብ ዝበረኸ ብርኪ ንምድያቡ ምሳኹም ብሓባር ክንሰርሕ ኢና ዝበለ ሚኒስተር ማሕበራዊ ጉዳያት ዞባ ከሰላ ኣሰይድ ኣሕመድ ዓሊ፣ ኣብ ዝኽሪ እቲ ህዝቢ ኤርትራ ብመሪር ቃልስን ረዚን ዋጋን ዘረጋገጾ ናጽነት ምስታፉ ሓጎስ ከም ዝስምዖ ገሊጹ። ኣቦ ወንበር ማሕበረ ኮም ኤርትራውያን ኣብ ከሰላን ከባቢኣን ኣቶ ኢብራሂም ፍትዊ ብወገኑ፣ ዝተፈላለዩ ሓይልታት ንፍትሒ ጓዕጺጾም ንህዝቢ ኤርትራን ቃልሱ ንመሰል ርእሰ ውሳነን ንምድምሳስ ዝከኣሎም እንተገበሩ፣ ህዝቢ ኤርትራ ግን ብጽንዓቱ፣ ሓድነቱን ተወፋይነቱን ንኹሉ ሸርሕታት ኣፍሺሉ ናጽነቱ ከም ዘረጋገጸን ልኡላውነቱ ከም ዘውሓሰን ኣነጺሩ። እቲ ጽምብል ካብ ኤርትራ ብዝኸደት ጉጅለ ባህሊ ሪም ደሚቑ ከም ዝነበረ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ፍራንክፈርትን ከባቢኣን ጀርመን ኣብ ዘካየድዎን ብርክት ዝበሉ ዜጋታትን ዕዱማት ኣዕሩኽ ኤርትራን ዝተሳተፍዎን ጽምብል፣ ንብዙሕነት ህዝቢ ኤርትራን ናብኡ ዝተነድቀ ተሪር ሓድነትን ብዘንጸባርቕ መሰናድኦታት ማዕሪጉ ከም ዝነበረ ካብታ ከተማ ዝበጽሓና ጸብጻብ ገሊጹ። ኣብቲ ኣጋጣሚ ወኪል ቆንስላዊ ጉዳያት ኤርትራ ኣብ ፍራንክፈርት ኣቶ ዮሃንስ ደባስ፣ ንቓልስን ጽንዓትን ህዝቢ ኤርትራ ኣብ እዋን ብረታዊ ቃልስን ምውሓስ ልኡላውነትን ኣመልኪቱ ሰፊሕ መግለጺ ድሕሪ ምሃብ፣ ብውህደት ኣብ ውሽጥን ወጻእን ዝርከብ ሓያል ህዝቢ ኤርትራ ራኢና ከም ዝሰምር ዘጠራጥር የለን ኢሉ። እቲ ጽምብል ኣብ ኣርባዕተ ኣብያተ ትምህርቲ ቋንቋ ኣደ ዝመሃሩ ተማሃሮ ብዘቕረብዎ መደባት፣ ከምኡውን ካልእ ስነ ጥበባዊ ፍርያትን ባህላዊ መደባትን ደሚቑ ነይሩ። ኣብ ማእከል ሞያዊ ስልጠናታት ሳዋ ዝተፈላለየ መደባት ዝቐርበሉ ቅነ መንእሰያት ብውዕውዕ መንፈስ ተኻይዱ። ኣብቲ ቅነ መንጎ ሓሙሽተ ኣብያተ ትምህርቲ ስፖርታውን ባህላውን ውድድራት፣ ስእላዊ ምርኢት፣ ምስሊ ተጋደልቲ፣ ውድድር ቁንጅና፣ ግጥሚ፣ መደረ፣ ክትዕን ሓፈሻዊ ፍልጠትን ዘጠቓለለ ትሕዝቶ ክቐርብ እንከሎ፣ ብልዑል ተሳታፍነትን ናይ ምውድዳር መንፈስን ከም ዝተኻየደ ወኪል ኤሪና ሓቢሩ። ብ1 ሰነ ዝተኻየደ መዛዘሚ ስነ ስርዓት፣ ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱር እስማዒል ኣብ ዘስምዐቶ ቃል፣ እቲ ቅነ መቐጸልታ ናይቲ ብምውህሃድ ማእከል ሞያዊ ስልጠናታት ሳዋን ሃማመተኤን ዝካየድ ንጥፈታት ከም ዝኾነ ጠቒሳ፣ ቀንዲ ዕላምኡ መሃዝነትን ተበላሓትነትን ሰልጠንቲ በሪኹ ቅዱስ ናይ ውድድር መንፈስ ከዕዝዝን ዓቕምታት ናይቶም መንእሰያት ንምፍታሽን ንምምዕባልን ምዃኑ ኣነጺራ። ዳይሬክተር ማእከል ሞያዊ ስልጠናታት ሳዋ ኣቶ ተስፋልደት ተኽለ ብወገኑ፣ እቲ ንኣስታት ክልተ ኣዋርሕ ዝቐጸለ ቅነ መንእሰያት ሰልጠንቲ ካብ ትምህርቲ ወጻኢ ንዘለዎም ዝንባለን ተውህቦን ኣለልዮም ጽቡቕ ናይ ስልጠና ግዜ ንኸሕልፉ ዝሕግዝ ኣገዳሲ ንጥፈት ከም ዝኾነ ብምሕባር፣ እቲ ማእከል ምስ ሃማመተኤ ተወሃሂዱ ዘሰላስሎ ንጥፈታት ብዝለዓለ ደረጃ ንምክያዱ ክስርሓሉ ምዃኑ ገሊጹ። ኣብ መወዳእታ ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ስፖርታዊ ንጥፈታት ብሓፈሻ፣ ብፍላይ ድማ ውድድር ኩዕሶ እግሪ ሃገርና ማዕቢሉ ተወዳዳርን ውዕውዕን ንክኸውን ስልጠናታት ክወሃብ ጸኒሑ። ከም መቐጸልታ ናቱ ድማ ካብ 10 ንኡሳን ዞባታት ጋሽ ባርካ ንዝተዋጽኡ ደያኑን ኮሚሽነራትን ስልጠና ተዋሂቡ ኣሎ። ወኪል ኤሪና ኣለማዮ በርሀ ንዘዳለዎ ጸብጻብ ብርሃነ ዓንደ መስቀል ከቕርቦ እዩ። ብፌደሬሽን ኩዕሶ እግሪ ዞባ ጋሽ ባርካ ዝተወደበ ዓቕሚ ደያኑን ኮሚሽነራትን ክብ ብምባል ኣብቲ ዞባ ዝካየድ ግጥማት ኩዕሶ እግርን ኣብ ዳንነትን ምሕደራን ኩዕሶ እግሪ ዝጸንሐ ኣካይዳ ንምሕያል ዝሕግዝ ስልጠና ኣብ ከተማ ባረንቱ ተዋሂቡ። ዕላማ ናይቲ ካብ ንኡሳን ዞባታት ባረንቱ፣ ኣቑርደት፣ ተሰነ፣ ሃይኮታ፣ ፎርቶ ሳዋ፣ ሻምብቆ፣ ሞልቂ፣ ሎጎ ዓንሰባ፣ መጎሎን ጎልጅን ዝተዋጽኡ 10 ኮሚሽነራትን 47 ናይ ቀዳማይን ካልኣይን ደረጃታት ደያኑን ዝተሳተፍዎ ስልጠና፣ ሕጋጋት ዳንነት፣ ከምኡ እውን ስነ ምግባርን ምሕደራን ጸወታ ብምምሕያሽ ኣብ ግጥማት ኩዕሶ እግሪ እቲ ዞባ ዝጸንሐ ናይ ዳንነት ጸገም ንምእላይን ሞያዊ ብቕዓት ደያኑን ኮሚሽነራትን ንምዕባይ ምዃኑ ኢንስፔክተራት ዳዊት ዮሃንስን ሓላፊ ትምህርትን ስልጠናን ሃገራዊ ፌደሬሽን ኩዕሶ እግሪ ኣቶ ኣሰፋው ኣስመሮምን ሓቢሮም። ንሳቶም ሓደስቲ ሰልጠንትን ኣቐዲሞም ተመሳሳሊ ስልጠና ዝወሰዱን ደያኑ ንዝቐሰምዎ ክለሰ ሓሳባዊ ትምህርቲ ናብ ግብሪ ብምትርጓም ኣብቲ ዓውዲ ለውጢ ንምምጻእ ክነጥፉ ኣዘኻኺሮም። ኣብ መዛዘሚ ናይቲ ስልጠና ሓላፊ ፌደሬሽን ኩዕሶ እግሪ ዞባ ጋሽ ባርካ ኣቶ ረዘነ ሃብቶም ኣብ ዘስምዖ ቃል፣ እቲ ስልጠና ነቲ ከምቲ ዝድለ ገስጋስ ዘየርኣየ ግጥማት ኩዕሶ እግሪ ናይቲ ዞባ ኣብ ምብርባር ኣበርክቶ ከም ዝህልዎ ብምእማን ሰልጠንቲ ብትግሃት ክሰርሑ ኣዘኻኺሩ። ዋና ኣካየዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ብወገኑ፣ ጎኒ ጎኒ እቶም ኣብቲ ዞባ ዝሰላሰሉ ዘለዉ ልምዓታዊ መደባት፣ ስፖርታዊ ንጥፈታት ንምሕያል ምምሕዳር ዞባ ጋሽ ባርካ ምስ ቀዳምነታቱ ሰሪዑ ይሰርሓሉ ከም ዘሎ ብምጥቃስ፣ ኣብ ስፖርታዊ ንጥፈታት ናይቲ ዞባ ለውጢ ንምምጻእ ዝውጠኑን ዝትግበሩን መደባት ንምዕዋት ምምሕዳር ደገፉ ከም ዘየቋርጽ ኣረጋጊጹ። ብኮም ተጠርኒፎም ዘሰላስልዎ ማእቶታዊ ንጥፈታት ውጽኢታዊ ኮይኑ ከም ዝረኸብዎ ነበርቲ ምምሕዳር ከባቢ ኣበሎ ንኡስ ዞባ ናቕፋ ገሊጾም። ኮም ዝሰረቱ ማእቶታዊ ንጥፈታት ኪኖ ጽፈትን ስሉጥነትን ዘለዎ ብልጫ ባይታ ጥምረትን ውህደትን ከም ዝኾነ ዘመልከቱ ተሳተፍቲ ማእቶት፣ ህዝቢ ኤርትራ ከምቲ ብሓባር ተቓሊሱ ናጽነቱ ዘምጽአ፣ ሎሚ እውን ኣብ ልምዓትን ህንጸትን ብኮማዊ ተሳትፎ ይነጥፍ ምህላዉ ንዝወራረስን ዝሰርጽን ዘሎ ባህሊ ሓባራዊ ስራሕ ዘነጽር ምዃኑ ብምግላጽ፣ ጀሚሮሞ ንዘለዉ ዕማም ንምዕዋት ከም ወትሩ ድልዋት ምህላዎም ደጊሞም ኣረጋጊጾም። ኣቶ እድሪስ ሓምድ ዑመር ንኤሪና ኣብ ዝሃቦ ሓበሬታ፣ እቲ ዝሃንጽዎ ዘለዉ ራህያታት ንዝጸንሖም ሕጽረታት ዘርህዉ ከም ዝኾነ ብምእማን፣ ስሩዕ ወፈራዊ ማእቶት የካይዱ ከም ዘለዉ ሓቢሩ። ኣብ ወቕቲ ሓጋይ ማይ ንምርካብ ክሳብ 5 ኪሎ ሜተር ይጓዓዛ ከም ዝነበራ ዝገለጻ ወይዘሮ ከድጃ ዓልን ወይዘሮ ፋጥማ ኣደም እስማዒልን ብወገነን፣ ነቲ ጸገማት ብኮማዊ ተሳትፎ ከዘንቲ ማይ ብምህናጽ ንኽፈትሕኦ ኣበርቲዐን ይሰርሓ ምህላወን ገሊጸን። ኣመሓዳሪ ምምሕዳር ከባቢ ኣበሎ ኣቶ መሓመድ መሓመድ ኑር ዓብደላ ኣብ ዝሃቦ ሓበሬታ፣ ነበርቲ እቲ ምምሕዳር ከባቢ ኣብ ኮም ተጠርኒፎም ዘካይድዎ ዘለዉ ማእቶታዊ ዕዮታት በድማዕነት ክቕጽልዎ ምዃኖም ብምሕባር፣ ንዕዙዝ ተሳትፎ ደቂ ኣንስትዮ ሞጊሱ። ንሎሚ ምሸት ዝተዳለወ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ዝኸበርኩም ተኸታተልትና፣ ዝቕጽል ዜናታት ወጻኢ እዩ። ምክትታልኩም ደጊምና ንዕድም።